ኣብ ውሽጢ 15 መዓልቲ ጥራይ ጸላም ከብድኹም ወይ ድማ ጉበትኹም ካብ ዝተኣከበ መርዛማ ነገራትን ስብሕን ኣጽሪኹም ሙሉእ ጥዕናኹም ክትምልሱ ትደልዩ ዶ? እምበኣር እዚ ቪድዮ ንዓኹም እዩ። ሰላም ጥዕና ሃበለይ ኣብ ዘለኹም ኩርና ዓለም ሰላምኩም ይብዛሕ። ዶክተር ማይና እየ። ጸላም ከብዲ ናይ ሰውነትና ኬላ ወይ ድማ መጻረዪ እዩ። ኩሉ ዝኣቱ ምግቢ ይኹን መድሃኒት ብኡ ሓሊፉ እዩ ዝካየድ። ስለዚ ንሓደጋ ዝተቓልዐ እዩ። ሎሚ እውን ብዘደንቕ ሓበሬታ ተራኺብና ኣለና። ኣብዚ ትምህርትና ካብ 2 ሰሙን ኣብ ዘይበልፅ ግዜ ውሽጢ ጸላም ከብዲ ወይ ድማ ጉበት ብምሕዳስ ሙሉእ ጥዕናና ዘልምዑ ብቐሊሉ ንረኽቦ 3 መስተታት ክንርኢ ኢና። ካብዞም 3 መስተታት ንሓዲኦም መሪፅካ ብምጥቃም ን2 ሰሙን ብምጥቃም ከመይ ጌርና ጸላም ከብድና ክንሕድስ ከም እንኽእል ክንርኢ ኢና። ነቲ ዝደኸመ ጸላም ከብዲ ዘነቓቕሑ ንስቡሕ ጸላም ከብዲ ወይ ድማ ፋቲ ሊቨርስ ዝከላኸሉ ጸላም ከብድና ርእሱ ብርእሱ ከም ዝሕክም ዝገብሩ 3 መስተታት ክንርኢ ኢና። ካብዞም 3 እንተወሓደ እቶም 2 ኣብ ኩሉ ገዛ ኣለዉ። ከመይ ጌርና ንጥቀመሎም መዓዝ ንጥቀመሎም መልሱ ኣብዚ ቪድዮ ኣሎ። ቅድሚ ምጅማርና ግን ላይክን ሰብስክራይብ ምግባርን ኣይትረስዑ። ጸላም ከብዲ ምሕዳስ ማለት እንታይ ማለት እዩ ዝብል ክንርኢ ከለና ጸላም ከብድና ካብ ሰውነትና እቲ ዝዓበየ ክፋል ኣካላትና እዩ። እንተወሓደ ልዕሊ 600 ዝጠጋግዑ ተግባራትን ስራሕትን የካይድ። ካብዞም ተግባራትን ስራሕትን እቶም ካብ 20 ክሳብ 30 ሚእታዊ ዝጠጋግዑ ተግባራት በቐጥታ ምስ ቶክሲናት ወይ ድማ መርዛማ ነገራት ጎዳእቲ ምስ ዝኾኑ ሞለኪላት ፍሪ ራዲካልስ በቐጥታ ጸላም ከብድና ዝራኸቡን ዘፍጡን እዮም። ጸላም ከብዲ ካብ ቆርበትና ቀፂሉ ናይ ሰውነትና ዝኣቱ ብፍላይ ድማ ብደም ኣቢሎም ዝዝርግሑ ጎዳእቲ ኬሚካላት ቶክሲናት ንምክልኻል ከም ኬላ ዘገልግል ናይ ሰውነትና ኣዝዩ ጠቓሚ ክፍሊ እዩ። ጸላም ከብድና ኣብ ከምዚ ዓይነት ተግባራት በቐጥታ ምስታ ካብ ካልኦት ክፋላት ብዘይበልፅ ንሓደጋ ተቓላዓይት ይገብሮ። ንኣብነት ዝኣክል ናይ ቃንዛ መዕገስ መድሃኒት ጥዕናዊ ብዘይኮነ መንገዲ ምጥቃም ብቐዳማይ ደረጃን መጀመርታን ዘጥቅዖ ንጸላም ከብድና እዩ። ኣብ ጸላም ከብድና ዝበፅሕ ሓደጋ እዩ ብምቕጻል ንኻልኦት ተዛመድቲ ናይ ጥዕና ጸገማት ዝምስረቶ። ዋላ እኳ ጸላም ከብድና ንኸምዚ ዓይነት ተግባራትን ስርዓታትን ተቓላዓይ እንተኾነ ርእሱ ንምሕዳስ ንምሕካም ዘድልይዎም ኬሚካላዊ ኣሕምልትን ምግብን እንተደኣ ኣቕሪብናሉ ግን ብዝገርም ኩነታት ጸላም ከብድና ርእሱ ናይ ምሕካም ምሕዳስን ካብ ዘጋጠሞ ጸገም ናይ ምሕዋይን ምድሓንን ልዑል ዓቕሚ ኣለዎ። ኣብዚ ትምህርቲ እዚ እንሪኦም መስተታት እዚ ስርዓት እዚ ዝድግፍ ዝምግቡን ዝጠቕሙን መስተታት እዮም። ብጽቡቕ እንተሰሚዕኹምኒ ካብ ርእስኹም ሓሊፉ ንስድራ ቤትኩም ዝጠቕሙ ኣዝዮም ዘደንቑ ሓበሬታታት ክትረኽቡ ኢኹም። ሓሳብኩምን ርእይቶኹም ኣብ ኮሜንት መቕማጥኩም እውን ኣይትረስዑ። ነዚ ጠቓምን ዘደንቕን ትምህርቲ ንፈተውትኩም ንዘመድኩም ብምክፋል ኣብ ገዝኦም ኮይኖም ጥዕንኦም ክሕልው ንሓግዞም። ኣብዚ ቻናል ሓደሽቲ ዝኾንኩም ሰባት ድማ ዶክተር ማይና እየ። ቻናለይ ሰብስክራይብ ምግባር ኣብ ጎና ዘላ ናይ ደወል ምልክት ሓንሳብ ብምጥዋቕን ብዝለቆም ትምህርትታት ናይ ርእስኩምን ናይ ስድራ ቤትኩም እናሓልው። ሻሂ ቆጽሊ ወይ ድማ ግሪንቲ ግሪንቲ ካብ ዝኾነ ይኹን ዓይነት ዘርኢ ተኽሊ ሻሂ ብዘይወዳደር መጠን ልዑል ዝኾነ ኢፒጋሎ ፓታኪን ጋሌት ወይ ድማ ኤጂሲጂ ተባሂሉ ዝጽዋዕ ናይ ፓሊፎኖል ኬሚካል ሒዙ ኣሎ። ሓደ ኬሚካል ፓሊፎኖል እዩ ክንብል ከለና ኣብቲ ቤንዚን ሪንግ ኣብቲ ቪድዮ ከም እትርእይዎ ዘለኹም ሪንግ ካብ ሓደ ንላዕሊ ሃይድሮክሲል ወይ ድማ OH ሒዙ ኣሎ ማለት እዩ። ፓሊፎኖል ተባሂሎም ዝጽውዑ ኬሚካላት ኦርጋኒክ ኮምፓውንድስ ኣብ ልዕሊኦም OH ግሩፕ መሓዞም ልዑል ናይ ኤሌክትሮን ክምችት ክህልዎም ይገብሩ። ከምዚ ዓይነት ኤሌክትሮን ክምችት መሓዞም ኣብ ሰውነትና ውሽጢ ብዝተፈላለየ ኣጋጣሚ ንዝፍጠር ኤሌክትሮን ንዝጎድሎም ፍሪ ራዲካል ተባሂሎም ንዝጽውዑ ሓደገኛታትን ንጥዕናና ዝርብሹን ጎዳእቲ ሞለኪላት ከይተሸገሩ ኤሌክትሮን ብምልቃሕ ወይ ድማ ብምሃብ ነዞም ጎዳእቲ ሞለኪላት ናይ ምንካይ ኒውትራላይዝ ናይ ምግባር ናይ ተራ ዝኾነ ሞለኪል ናብ ነፃ ሞለኪል ክቕይር ዓቕምን ጉልበት ይህቦም። ከምዚ ዓይነት ባህሪ መሓዞም ድማ ድልዱል ናይ ኣንቲ ኦክሲዳንት ባህሪ ክህልዎም ይገብሩ። ግሪንቲ ወይ ሻሂ ቆጽሊ ውሽጡ ዘሎ ኢፒጋሎ ካታኪን ጋሌት ተባሂሉ ዝጽዋዕ ኬሚካል ኣብ ልዕሊኡ ልዑልን በዝሒ ዘለዎ OH ፋንክሽናል ግሩፕ ኣለዎ። ካብኡ ብምብጋስ ድልዱል ናይ ኣንቲ ኦክሲዳንት ባህሪ ክህልዎ ገይርዎ ኣሎ። ከምቲ ኣብ ላዕሊ ዝጠቐስኩልኩም ጸላም ከብድና ብቐጥታ ንሰውነትና ካብ ዝጎድኡ ፍሪ ራዲካልስ ጎዳእቲ ሞለኪላት ምስ ምጣጥን ብቐጥታ ናይ ምርካብ ዕድሉ ልዑልን ዝሰፍሐን እዩ ኢለኩም እየ። እዞም ፍሪ ራዲካል ጎዳእቲ ሞለኪላት ከይመኸኑ ኒውትራላይዝ ከይተገበሩ ብቐጥታ ምስ ጸላም ከብድና እንተተራኺቦ ኣብ ጸላም ከብድና ልዑል ሓደጋ ከስዕቡ ይኽእሉ እዮም። ሻሂ ቆጽሊ ውሽጡ ዝርከብ እዚ ኬሚካል ጎዳኢ ሞለኪል ኣቐዲሙ ብምንካይን ኒውትራላይዝ ብምግባርን ምስ ጸላም ከብድና ክራኸቡ ከለዉ ኣብ ጸላም ከብድና ጉድኣት ዘየብጽሕ ሞለኪል ተራ ነፃ ሞለኪል ኮይኑ ክራኸብ
ናይ ምግባር ስራሕ ይሰርሕ። እዚ ንጸላም ከብድና ይኹን ንሙሉእ ጥዕናና ኣዝዩ ጠቓምን ኣድላይን እዩ። ኣብ ላዕሊ ዝገለጽናዮ ሻሂ ቆጽሊ ወይ ድማ ግሪን ቲ ኣብ ውሽጡ ኣብ ላዕሊ ዝጠቐስኽዎ ኬሚካል ብተፈጥሮ መሓዙ። እዚ ኬሚካል AMPK ወይ ድማ ኣክቲቬትድ ፕሮቲን ኪናይዝ ተባሂሉ ዝጽዋዕ ኢንዛይም ናብ ምንቕቓሕ ስራሕ ይሰርሕ። እዚ ኢንዛይም ሰውነትና ሓይሊ ወይ ድማ ኢነርጂ ከም ዘምርትን ዝሕግዝ ዓይነት ኢንዛይም እዩ። ብዝበለጸ ድማ ሰውነትና ኣብ ዙርያ ጸላም ከብድና ዝተከማቸዩ ስብሒ ወይ ድማ ፋቲ ብቐጥታ ሓይሊ ምፍራይ ክኽእል ዝገብር ዓይነት ኢንዛይም እዩ። ሰባት ጾም ኣብ ዝኾኑሉ ግዜን ናይ ኣካል ብቕዓት ምንቅስቓስ ክገብሩ ከለውን እዚ ኣብ ላዕሊ ዝጠቐስክዎ ኢንዛይም ምንቕቓሕ ልዑል እዩ። ሻሂ ቆጽሊ ምጥቃም ጥራይ ብርእሱ ግን ነዚ ኢንዛይም ናይ ምንቕቓሕ ዓቕሚ እውን ኣለዎ። ናይዚ ኢንዛይም ምንቕቓሕ ኣብ ጸላም ከብድና ዝእከቡ ልዑል ሓደጋ ጽልዋ ከብጽሑ ዝኽእሉ ቪሰራል ፋትስ ተባሂሎም ዝጽውዑ ስብሒታት ብቐሊሉ ናብ ኢነርጂ ወይ ድማ ሓይሊ ክቕየሩን ካብ ጸላም ከብድና ክውገዱን ይገብር። ሰብነትና ብዘደንቕ ኩነታት ንጥዕናና ኣስጋቲ ካብ ዝኾኑ ስብሒታት ወይ ድማ ፋቲ ዋላ እኳ ሓይሊ ATP ናይ ምፍራይ ዓቕሚ ኣለዎ። ከምዚ ዓይነት ስርዓት ንምክያድ ግን ናብ ኣጠባቂ ኩነታት ውሽጢ ክኣቱ ኣለዎ። ነዚ ኣጠባቂ ኩነታት እቲ ኣብ ላዕሊ ዝጠቐስኽዎ AMPK ወይ ድማ ኣክቲቬትድ ፕሮኪናይዝ ይፈጥረሉ። እዚ ማለት ንስቡሕ ጸላም ከብዲ ወይ ድማ ፋቲ ሊቨርስ ናይ ምቅላዕ ዕድል ካብ 60 ክሳብ 50 ሚእታዊ ትሕት የብሎ። ሳልሳይ ናይ ሻሂ ቆጽሊ ረብሓ ሰውነትና ብናይ ኢንሱሊን ሆርሞን ኣቢሉ ኣብ ደምና ዝዘዋወር ሽኮር ወይ ድማ ግሉኮዝ ናይ ምቁጻር ዓቕሚ ክብ የብሎ። ኢንሱሊን ሴንሲቲቪቲ ክብ ምግባር እዚ ኣብ ጸላም ከብድና ጎዳእቲ ዝኾኑ ቪሰራል ፋት ናይ ምእካብ ዕድል ብበዝሒ የትርፎ። ሰብነትና ብኢንሱሊን ሆርሞን ኣቢሉ ኣብ ደምና ውሽጢ ዝዘዋወር ግሉኮዝ ወይ ድማ ሽኮር ክቆጻጸር እንተዘይኽእሉ እቲ ካልኣይ ኣማራጺ መንገዲ ወይ መፍትሒ ነዞም ግሉኮሳት ናብ ስብሒ ወይ ድማ ፋቲ ብምቕያር ብዝበለጸ ኣብ ጸላም ከብድና ምእካብ እዩ። ከምዚ ዓይነት ኩነታት ክደጋገምን ክቕጽልን ከሎ ስቡሕ ጸላም ከብዲ ናይ ምምጻእ ብተወሳኺ ጸላም ከብድና ካብ ጥቕሚ ወጻኢ ክገብሮ ይኽእል እዩ። ናይ ሻሂ ቆጽሊ ወይ ድማ ግሪን ቲ ን15 መዓልቲ ቀዳማይ ንግሆ ካብ ቁርሲ ካብ 30 ክሳብ 40 ደቂቕ ጸኒሕኻ ሓደ ኩባያ ሻሂ ብምጥቃም ከምኡ ድማ ምሸት ካብ ድራር 3 ሰዓት ቅድሚ ምብላዕ ሓደ ኩባያ ሻሂ ብምጥቃም ን15 መዓልቲ ብከምዚ ዓይነት ኩነታት ብምጥቃም ኣብ ላዕሊ ዝጠቐስኽዎ ረብሓታት ንሰውነትና ክንህብ ንኽእል ኢና። 2 ኣፕል ሳይደር ቪንገር ኣፕል ሳይደር ቪንገር በዝስዕ መንገዲ ክትጥቀምሉ ትኽእሉ ኢኹም። ካብቲ ኣፕል ሳይደር ቪንገር ሓደ ናይ ሾርባ ማንካ ወይ ድማ ፍርቂ ናይ ሾርባ ማንካ ኣብ ሓደ ብርጭቆ ቁሩብ ለብ ዝበለ ማይ ብምሕዋር ንግሆ ቁርሲ ቅድሚ ምምጋብኩ ካብ 30 ክሳብ 40 ደቂቕ ኣቐዲምኩም ተጠቐሙ። ኣፕል ሳይደር ቪንገር ኣብ ውሽጡ ኣሲቲክ ኣሲድን ጋሊክ ኣሲድን ሒዙ ኣሎ። ጋሊክ ኣሲድ ዓይነት ፓኒፎሊን እዩ። ነዞም ክልተ ኬሚካላት መሓዙ ልክዕ ከምቲ ኣብ ሻሂ ቆጽሊ ዘሎ ኬሚካል ኣብ ጸላም ከብድና ክእከቡ ዝኽእሉ ስብሒታት ቪሰራል ፋቲ ናይ ምውራድ ናይ ምቕናስ ስራሕ ክሰርሕ ብቑዕ ገይርዎ ኣሎ። ሰውነትና ናይ ስብሕነት ባህሪ ከብ ዘየብሎ ንኣብነት ዝኣክል ካብ ካርቦሃይድሬት ተመሳሰልቲ መኣዛታትን ስብሒ ዘፍርዩ ስርዓትን ላይፓጀንሲስ ተባሂሉ ዝጽዋዕ ስርዓት ከም ዝቆጻጸርን ናይ ስብሒ ምእካብ ከም ዘትርፍን ይገብር። እዚ ንጸላም ከብድና ይኹን ንሙሉእ ጥዕናና ኣዝዩ ጠቓምን ኣድላይን እዩ። 3 ፍርቂ ጽማቕ ሎሚን ኣብ ሓደ ብርጭቆ ቁሩብ ዝህም ዝበለ ሓደ ብርጭቆ ማይ ሓዊስኻ ን15 መዓልቲ ምጥቃም ዝስዕቡ ረብሓታት ንሰብነትና ይህብ። እዚ መስተ ቁርሲ ቅድሚ ምምጋብና ካብ 30 ክሳብ 40 ደቂቕ ኣቐዲምና እንተተጠቒምናሉ ዝበለጸ እዩ። ሎሚን ኣብ ውሽጡ ልዑል ዝኾነ ናይ ሲትሪክ ኣሲድን ናይ ቫይታሚን ሲን ክምችት ኣለዎ። ቫይታሚን ሲ ናይ አንቲኦክሲዳንት ባህሪ ከም ዘለዎ ብተደጋጋሚ ጠቒሰልኩም እየ። ናይ አንቲኦክሲዳንትነት ባህሪ ቫይታሚን ሲ መሓዙ ምስ ጸላም ከብድና ብቐጥታ ብምርኻብ ኣብ ጸላም ከብድና ጉድኣት ከብጽሑ ዝኽእሉ ፍሪ ራዲካልስ ጎዳእቲ ሞለኪላት ናይ ምንካይ ስራሕ ክሰርሕ ይኽእሉ። ብኻልኣይ ደረጃ ሲትሪክ ኣሲድ መሓዙ እዚ ሲትሪክ ኣሲድ ኣብ ልዕሊ ጸላም ከብድና ዝተኣከበ ቶክሲናት ወይ ድማ መርዛማ ነገራት ጥዕናዊ ዘይኮኑ ስብሒታት ወይ ድማ ፋቲ ብምቕላጥ ካብ ልዕሊኡ ከም ዝውገዱ ርእሱ ናይ ምሕካም ናይ ምሕዳስ ስርሑ ከይተሸገረ ክካየድ ከም ዝኽእል ይሕግዝ። እዞም 3 መስተታት ንሓዲኦም መሪፅኩም ን15 መዓልቲ ኣብ ላዕሊ ብዝጠቐስክዎ መንገዲ ብምጥቃም እቶም ረብሓታት ክትረኽብዎ ትኽእሉ ኢኹም። ናይ ሎሚ ትምህርትና ጠቐምቲ ሓሳባትን ምኽርታትን ከም ዝረኽብኩምሉ ተስፋ ይገብር። ብቐጻሊ ብመሃሪ ቪድዮ ክሳዕ ንራኸብ ጽቡቕ ግዜ ይኹነልኩም ባይ